كما تمسيوز خبركم تخطاتلتين لومي رابع إسران كلتان تريز تدالو زينا وشتن وطان حيزنا لكم قريبنا لنا كتكاتلنا بخبر زعدم بيترس منقص هرس زينا أما حداري زبا سيمينا وكيح بحري مس نبرتنو زبا قرورا عب مدنفع تتاونت حرشات زراريبا أقرأ تكال حرشة ومرمر حال حالة عب تقبار مدباتو الزتي قمقام كايدو عب زبعان سبب عبالات حماد زلمع حرم حزات تاتا بتصبغ درجة كم زركب تحبيرون مالي نيجرن بوركينا فاسون حبارا وتادرا وآهادو عب دوباتن كوافرات سواميين أمريكا أستراليا جابان هندن تتاو زمدنا مدنفع زغل ركبا كايدان سريلانكا متصارين دادين مهنات الزغل 3.7 بليون دولار زقمت سمع مس تشاينا كتيما أما حداري زبا سيمينا وكيح بحري ويزورا اسمرت أبراهام مس نبرتنو زباتات قراران عززتي أبتي كبابي زركبا أهادوتات حيلتات مكل خالن أبي زقبرت ركب تتاونت حرشان مدنفع تزراريبا أبي زحلف عمت بأعلاينة منيستر حرشان تساتفو هزبن عملات حيلتات مكل خالن استسلاسلة أبي معقاب حامد ماين زتكورا أدمعي لمعات أو نتفتات لو معمت بزحايل ملكوعو كدفع له مخان زحبرت ويزور اسمرت حسرت محبر أقلقلوت مفتاح تتحيزم بزعبات زلو مدبات مبرهيبا تساتفت بقيدوم عبالات حيلتات نزعمو زلو سراحات دحر مسقان زبقاقسو مدبات لمعات قبو كتتلك قبرالهم ناي موقع عزيات أقمات قلت فتاح كنا ديالو كومون كونتات قرب ماين تمرتن من محياش كسراح تلابيوم زي كم ديلن كله قجل بهالي كفر سرايت إسران كلتن هزبنا عبالات هزباو سراويتن مريد كم زغربت وكيل إيرينا حبيرون عب تحت منيستر حرشا زنطف هاقراو تكال حرشا مرمر بعسران حدن طري عب زكانعو عمتا وعاقبا عب كلتاشن عسران 4 نزل سلاسلهم مدبات بمقمقام عب تقبارو تنسراح كلتاشن عسران حموشتن زتيو هزباو ركبات نايت منيستري نزل آخو زيناو تصبصب دانايت قبري هوت كتقربايا أبتي أب حال نوزبا دبار واز تغانع قمقام حلافي هاقراوي تكال حرشا ومرمر أتو تصقاي برهانا أبزوس معوغال أب كلتاشن عسران 4 مرمر زتخايدلو تشعتا عينتات مرق زر السرنين حرستوت كعدل تداليو كم زلو قالت إفوز بسل علي تفاجولي كم زمعبلا كم اون نقطاتات مرمر حال قول جنشان بوكون أب مرمراوي سراحات نقصن ربوحن قاطع حرشا أدمعي نتفتات كم زي السلاسلة قاليكتوم أبتا أقات أمي أب محدرا بحرياون تورس أون تسقاتات كم اون ممحياش زراتي هابت انسسا حرشاوي مهندسنا تكنولوجي مقبن بايوتكنولوجين بزعبا زتخايدن أب مسرح زلون مرمراوي سرحاتن زنبرو بدهوتاتن زرزراو حبريتا قريبوم تساتفتي دحر زكايد وزتا وطيت مرمر زخونه رخبتات بقبو تحاتيمو ززرغحلو مقدك فطر مبزح مروص ازرئتي مشلام بلتو جن كدفالو أب أحملتن فراتاتن زتكوره مرمراوي نطفتات كحيل صقم حرستوت ماكل زغبره مرمراوي نطفتات بزل عليك قصل نطفتات مرمر نقطه الشعب كبرابر أب تكنولوجي مغبي زغبر مرمراوي نطفتات بعتب كسرحالو زبلن كال نبوتات اقربوم منيستر عرفاين برها أب زهبو مزازب مقال مدبات نقصن ربحن قاطع حرشا كسفح أب أحملتي مرور عدتن زنق أزرقتن زكايد مرمراوي نطفتات كحيل أب ممحياشن محداسن مروص أزرقتي زولو بوليسي دما كخلص أزخاخيروم منيستر عرفاينو وسيخو أب مللاين مدقالن عليك كبتي تساتفو هزبن من محداراتن زحيلو المنقد كنادا من المال من إسيات مرامر تحرشا بعتب كسر حلو كمون أب مبرقاوي قولاقول زكايد مرمراون نطفتات داقم توديبو بقبو كتقبر تلابيوم أب موداتا أب هاقراوي تكال حرشاو مرمر نفتنه بزعبا زتا تخلو عليتات آركاي زتا فلاليو عليتات سرناين دقال عفونين كمون كاب حمام ناتسا كوينوم بتخلي ززرقو عليتات دنشن كالوت النمر إتكاريموم بمتحبار هابت ماين كفل ماي زبا سيميناو كيح بحرن باستات 2 مليون نقفة بمحدار كبابي انبات كالانو زبا جندا استوادده
ፕሮጀክት ጽሩይ ስተማይ ተመሪቑ ብ18 ጥሪ ኣብ ዝተኻየደ ስነ ስርዓት ኣመሓዳሪ ምምሕዳር ከባቢ ኣቶ መንግስ ወልዱ እቲ ፕሮጀክት መዕቆር ማይ ባስካን 4 ተወሰኽቲ መዕደሊ ንቑጣታትን ከም ዘጠቓልል ብምሕባር ንተሳትፎን ኣበርክቶን ነበርትን ኣባላት ሓይልታት ምክልኻልን ኣመስጊኑ ሓላፊ ክፍሊ ኣገልግሎት ማይ ዞባ ሰሜናዊ ቀይሕ ባሕሪ ኣቶ ሃብተወፂን ብርሃነ ብወገኑ እቲ ፕሮጀክት ውሕስ ኣገልግሎት ንኽህብ ነበርቲ ብግቡእ ከመሓድሮን ብውሕልነት ክጥቀሙሉን ተላብዩ ኣመሓዳሪ ዞባ ጊንዳዕ ኣቶ ዑመር ያሕያ ድማ ሳላቲ በብዋኑ ክዋደድ ዝጸንሐ ፕሮጀክትታት 85 ሚታዊት ካብ ነበርቲ ናይቲ ዞባ ተጠቀምቲ ቀረብ ጽሩይ ስተማይ ክኾኑ ከም ዝበቕዑ ኣረድዩ ነበርቲ ብወገኖም ተዋዲድሎም ዘሎ ቀረብ ጽሩይ ስተማይ ንዝጸንሖም ሃልኪ ዘወግድ ከም ዝኾነ ብምጥቃስ ንውሕስነቱ ከም ዝሰርሑ ገሊፆም ምምሕዳር ከባቢ እምባትካላ ሓንቲ 17 ምምሕዳራት ከባቢ ዞባ ጊንዳዕ ኮይና ካብ ጊንዳዕ ንሸነኽ ደቡብ 10 ኪሎ ሜትር ርሒቓ ትርከብ ብምትሕባር ሃማደን በዓል ስልጣን ኣግራብን እንስሳ ዘገዳምን ካብ 2011 ብኣባላት ሃማደ ዞባ ዓንሰባ ተተኺሉ ምክትታል ዝግበረሉ ሕርም ሕዛእታት ኣብ ጽቡቕ ደረጃ ከም ዝርከብ ተሓቢሩ እዚ ዝተገልጸ ህሉ ኩነታት ናይቲ ሕዛእቲ ንምዕዛብ ካብ 15 ክሳብ 18 ጥሪ ኣብ ዞባታት ኣስማጥ ሃበሮ ዒላበርዕድን ዓተከሌዛንን ዑደት ኣብ ዝተኻየደሉ ኣጋጣሚ እዩ ወኪል በዓል ስልጣን ኣግራብን እንስሳ ዘገዳምን ዞባ ዓንሰባ ኣቶ ከሰ ተስፋጽዮን ኣብ ዝሃቦ ሓበሬታ እቲ ከባቢ ሃብቲ ገረቡ በሪሱ ቀላጥ ምንባሩ ብምሕባር ነበርቲ ብሓፈሻ ደቂ ኣንስትዮ ድማ ብፍላይ ሳላ ዝገበርኦ ዕዙዝ ኣበርክቶ ኣብዚ እዋን እዚ ከም ዝሰሰነ ሓቢሩ ሓላፊት ሃማደ ዞባ ዓንሰባ ወይዘሮ ኣምና ሓሰን ብግድያ እቲ ሕዛእቲ ንውፅኢት ዝተሰላሰለ ወፈራታት ምዕቃብ ማይን ሓመድን ምግራብን ብንጹር ዘርኢ ምዃኑ ብምሕባር ነዚ ክውን ንምግባር ኣበርክቶ ንዝገበራ ብምምስጋን ንዝበለፀ ውፅኢት ብዝሓየለ ክስራሕ ተላብያ ብኻልእ ወገን ሓላፊት ሃማደ ዞባ ዓንሰባ ወይዘሮ ኣምና ሓሰን ምስ ደቂ ኣንስትዮ ኣስማጥን ሃበሮን ኣብ ዝገበረቶ ርክብ ኣብ ምሕያል ንቑሕ ውዳበታትን ኣገዳስነቱን ዘተኮረ ኣስተምሮ ሂባ ኣደ ምምሃር ማለት ሕብረተሰብ ምምሃር ምዃኑ ዝጠቐሰት ወይዘሮ ኣምና ደቂ ኣንስትዮ ተሳትፎአንን ተወዳዳርነትን ኣብ ትምህርቲ ካሕይላ ኣዘኻኺራ ኣብ ዞባ ጊንዳዕ ኣብ ምሕዱግ ከባቢታት ኣብ ዝርከባ ምምሕዳራት ከባብን ዓድታትን ካብ 9 ክሳብ 14 ዓመት ንዝዕድሜን ተማሃሮ ወፍሪ ክታበት መንሽሮ ክሳድ ማህፀን ተኻይዱ ጎን ጎን እዚ ኣብ ምምሕዳራት ከባቢ ዓድሹማ ደማስ ደንጎሎ ላዕላይን ታሕታይን ዓጎምቦሳ ዓጋመዳ ዓድሮሶን ካልኦት ከባቢታትን ቁሸታትን ዝተኻየደ ወፍሪ ነትሕቲ 5 ዓመት ህፃናት ካልእ ዓይነታት ክታበት ከም ተዋህበ ወኪል ኤሪና ሓቢሩ ዕላማ እዚ ካብ 16 ክሳብ 21 ጥሪ ዝተኻየደ ክታበት ናብ ትካል ጥዕና ክቐርቡ ንዘይከኣሉ ተማሃሮ ደቂ ኣንስትዮን ህፃናትን ንምኽታብ ከም ዝኾነ ዝሓበረ ሓላፊ ኣገልግሎት ጥዕና ኣብቲ ዞባ ነርሲ መኮነን ገብረመድህን 600 ተማሃሮ ክታበት መንሽሮ ክሳድ ማህፀን ኣስታት 2000 ትሕቲ 5 ዓመት ህፃናት ድማ እቲ ካልእ ዓይነታት ክታበት ከም ዝወሰዱ ኣነፂሩ ኣብ ወርሒ ጥቅምቲ 2024 ኣብ መላእ እቲ ዞባ ብኣልማማ ክታበት መንሽሮ ክሳድ ማህፀን ከም ተኻየደ ዝጠቐሰ ነርሲ መኮነን እቲ ሕጂ ዝተኻየደ ወፍሪ ነተን ብዝተፈላለየ ምኽንያት ዘይተኸትባ ንምሽፋን ከም ዝኾነን ምዕዳል ቫይታሚን ኤ ዘጠቓለለ ምንባር እውን ገሊጹ ነርሲ መኮነን ኣብ መወዳእታ ኣብቲ ወፍሪ ሞያውያን ጥዕናን ኣመሓደርቲ ከባብን ንዘረኣይዎ ምትሕብባር ሞጊሱ ዝኸበርኩም ተኸታተልቲ ዝስዕብ ኣህጉራዊ ዜናታት ወታደራዊ ኪዳን ኣቂመን ዘለዋ ማሊ ኒጀርን ቡርኪና ፋሶን 5000 ዝኣባላቶ ሓበራዊ ወታደራዊ ኣሃዱ ኣብ ዶባተን ከዋፍራ ተሰማሚዐን እቲ ሓይልታት ኣየርን ምድርን ዘጠቓልል ኣሃዱ ኣብ ዝመጽእ ቀረባ ሳምንታት ስርሑ ከም ዝጅምር መንግስታት ሰለስቴን ሃገራት ኣፍሊጦም እቲ ሓበራዊ ኣሃዱ ኣብ ምውሓስ ዞባዊ ጸጥታ ብቐንዱ ድማ ኣብ ምቅላስ ሽበራ ወታዊ ኣበርክቶ ከም ዝህልዎ ተኣሚቱሎ ካብ ቁጠባዊ ውድብ ዞባ ምዕራብ ኣፍሪካ ማለት ኤኮዋስ ዝሰሓባ ማሊ ኒጀርን ቡርኪና ፋሶን ስሉሳዊ ዝምድና ንምድንፋዕ ዘኽእለን ስምምዓት ክኽትማ ጸኒሕና ኣለዋ ሰለስቴን ሃገራት ግዳማዊ ምትእታው ብምቋም ኣብ መሬተን ተዋፊሩ ንዝጸንሐ ሰራዊት ፈረንሳ ከም ዘውፅኦ ዝዝከር እዩ ኣሜሪካ ኣውስትራልያ ጃፓንን ህንድን ጸጥታዊ ዝምድና ንምድንፋዕ ዝኽእል ናይ ሚኒስትራት ጉዳያት ወፃኢ ርክብ ኣካይደን እቲ ትማሊ 21 ጥሪ ኣብ ከተማ ዋሽንግተን ዝተኻየደ ዝርብ ምስ ጸጥታ ዞባ ኢንዶ ፓሲፊክ ዝተተሓሓዘ ምዃኑ እዩ ዝግለጽ ዘሎ
بزي دما حزباويت ريبابليك تشاينا نمعبالتاتو بعتب كم تكتاتلو تنتنتن ايتو زواي تقصو تشاينا اتي 4 هاجرات اب 2007 زقمو كواد ዝተሰሚየ ምትኻብ ናይ ዝሑል ኩናት ኣተሓሳስባ ዝሓዘ ምዃኑ ብምውቃስ ክትቃወሞ ጸኒሓ እያ ምስ ሃገራት ምዕራብ ብሓፈሻ ኣሜሪካ ድማ ብፍላይ ጥቡቕ ዝምድና ዘለዋ ኣውስትራልያ ምውናን ሳብማሪና ዘጠቓልል ጸጥታዊ ስምምዕ ኣብ 2021 ምስ ኣሜሪካን ብሪጣንያን ከም ዝኸተመ ዝዝከር እዩ እቲ ውዕል ንዞባዊ ጸጥታ ኣብ ሓደጋ ዘእቱ ምዃኑ ዝወቐሳ ቻይናን ሩስያን ክቃወምዎ ጸኒሐን እየን سريلانكا متصاري ندادين مهنات زخل 3.7 بليون دولار زغمت سمع مس حزباويت ريبابليك تشاينا كتيما اتي اب ودبايت كتما هامبان تونتا زدكون غزف تكال اب محصت سريلانكا ترو العلم مخانو زتقسم منግስት ሀገር መስርሕ ህንጸቱ ኣብ ቀርባ መጻይ ከም ዝጅምራ ረድዩ ህንጸት ናይቲ ፕሮጀክት ኣብ ምፍጣር ዕድላት ሸغለት ወታው አብርክቶ ከም ዝህልዎ ተገሊጹሎ መራሕቲ ቻይናን ስሪላንካን ኣብ ዝሓለፈ ሰሙን ኣብ ከተማ ቤጂን ኣብ ዘካየደዎ ርክብ ቁጠባን ቴክኖሎጂን ዝርከቡ 15 ስምምዓት ከም ዝኸተሙ ጸብጻባት ይጠቕሱ ብሪጣንያ ካብ 1765 ክሳብ 1900 ህንዲ ኣብ ዝገዛእትሉ ኣስታት 65 ትሪልዮን ዶላር ዝግመት ሃብቲ ሃገር ከም ዘጋዓዘት መዛግብቲ ታሪኽ ይገልጹ لعل فرقي مالت أستا 34 تريليون كاو عب يدو وحدات هابتامات بريطانيوان كم زاتو ودما صبصبات يحبرون زي كم زيلن كله من زاتو بوليسيتات بريطانيا بزاس عبو كتر دخنات لعلي 25 مليون هنداوان كم زموتي تكاس بزي كازي بسنكتي مجزاتو سرعات فريات اندستري هندي نابتز تحت درجو كم زوردن نكتباو غسغاستا اسياوي تهاجر ندحريت كم زغوترتون يحبر بريطانيا نايت زوردتو سباون كتباون كساراتات كحسا كتكفلن وقعو يقريتا كتحاتتن حيالو هنداويان كتصوعو صنيحة مالون روسيان تشاينان كل مدايو زمدنن كومون شركنتن نمدلدال كسرحات سماميين كلتين هاجرات ابسم عزبتها بريزيدنت فلاديمير بوتين مس بريزيدنت شي جين بينغ تمالي 21 طري بمانزا ابزكايدو ركبيوم ابتركب بريزيدنت تشاينا شي جين بينغ هاجرو مس روسيا زلواش زمدنان شركنتن أبز لعلى درجة نمبصح كسرح زلوا دلون نترغاقيتو بريزيدنت بوتين بوغونو روسيان تشاينان زكايدو حابراو صارتات أب مرقا عالماو قدات أقداس تراكم زلوا حبيرون كلتي مراحتي أبتي نلعلي حادة ساعات فراغان زوسدن ناي فيديو ركبهم بقداي كينات يوكرينن مسحادش من محدار دونالد ترامب كغورو بزعبا زغول ركبات كم تزراربون تقاليتون زمدنا تشاينان روسيان ببعمتو نحايلة متس كم زلو تصبصبات ينتصرون ኣብ ዲሞክራሲያዊት ሪፐብሊክ ኮንጎ ዝንቀሳቐስ ዕጡቕ ተቃዋሚ ሓይሊ M23 ኣብ ምብራቕ ክፋልቲ ሃገር ንትርከብ ስትራቴጂካዊት ተባሂላ ዝተገልጸት ንግዳዊት ከተማ ሚኖቫ ከም ተቆጻጸረ ተቃሊሑ ከተማ ሚኖቫ ካብታ ልዕሊ 2 ሚልዮን ህዝቢ ዝነብራ ከተማ ጎማ ኣስታት 46 ኪሎ ሜትር ርሒቓ ስለ ትርከብ ኣገዳስነታ ልዑል ምዃኑ ንምዕባለታት ዞባ ዝከታተሉ ተንተንቲ ይሕብሩ ዕጡቕ ሓይሊ M23 ኣብ መጀመርታ ናይ ዝወርሒ ኣብ ሰሜን ኪቩ ንትርከብ ከተማ ማሲሲ ከም ተቆጻጸረ ዝዝከር እዩ بتي نخرر زخي زلو عتقاو ግጭት ዝወርድ ሰባዊ ክሳራታትን ምዝባልን ከም ዘሻغለን ኣህጉራውያን ውድባት ይሕብር ኣለዋ በቲ ኣብ ምብራቃዊ ክፋል ዲሞክራሲያዊት ሪፐብሊክ ኮንጎ ተኸሲቱ ዘሎ ጸጥታዊ ስጋት ካብ ምጅማር ናይ ዛዕመት ዝጥራይ ልዕሊ 230,000 ሰባት ካብ ቤት ንብረቶም ተመዛቢሎም ናብ ከተማ ጎማን ከባቢያን ከም ዝወሓዙ ውድብ ሕብራት ሃገራት ኣንጺሮም መንግስቲ ዲሞክራሲያዊት ሪፐብሊክ ኮንጎ እቲ ዕጡቕ ጉጅለ ብሩዋንዳ ከም ዝድገፍ እኳ እንተኸሰሰ ሩዋንዳ ግን ነቲ ክሲ ክትነጽጎ ጸኒሓ እያ ኣህጉራዊ ማሕበረሰብ ንጉጅለ M23 ዝኹንን መግለፂታት ካብ ምውፃእ ሓሊፉ ገስጋሱ ንምክታት ዛጊት ዝጥቀስ ኣበርክቶ ከም ዘይገበረ እዩ ዝውቀስ ኣብ ብሪጣንያ መጠን ሸቐለት ኣልቦነት ኣብ መወዳእታ 40 ዓመት ናይ 2024 ከም ዝወሰኸ ተሓቢሩ ኣብታ ሃገር መጠን ሸቐለት ኣልቦነት ኣብ መወዳእታ 40 ዓመት ናይ 2024 ምስ ቅድሚኡ ዝነበረ ኣዋርሕ ብምንጻር ብ4.4 ሚእታዊት ከም ዝዛየደ ተገሊጹ ከተማ ለንደን እታ ዝለዓለ መጠን ሸቐለት ኣልቦነት ዝተመዝገበላ ከም ዝኾነት እዩ ዝሕበር ዘሎ ብመሰረት ወግዓዊ ጸብጻባት ኣብታ ሃገር ብዘይ ስራሕ ናይ ዝተረፉ ሰባት ቁፅሪ ናብ 1.5 ሚልዮን ደይብሎ ብዘይካዚ ቁፅሪ ጊዜያውያን ሰራሕተኛታት ኣብ መወዳእታ 40 ዓመት ናይ 2024 ብባዶ ነጥብ 2 ሚእታዊት ከም ዝጎደለ ተሓቢሩ
ኣብ ብሪጣንያ ኣብዚ እዋን እዚ ተኸሲሱ ዘሎ መጠን ቁጠባዊ ዝቕባበ ኣብ ልዕሊ ህዝቢ ከቢድ ጸቕጢ ፈጢሩ ምህላው ይጥቀስ። ኣብ 2024 ብደረጃ ዓለም ኣብ ጽላት ቱሪዝም ጽቡቕ ገስጋስ ከም ዝተመዝገበ ኣህጉራዊ ውድብ ቱሪዝም ሓቢሩ። ኣብቲ ዓመት ቁጽሪ በጻሕቲ ካብቲ ቅድሚኡ ዝነበረ ዓመት ብ11 ሚታዊት ከም ዝወሰኸን ልዕሊ 1.4 ቢልዮን በጻሕቲ ካብን ናብን ብምጓዓዞም ካብቲ ጽላት ዝርከብ ኣታዊታት ከም ዝዓበየን ተፈሊጡ። በዚ ድማ እቲ ቁጽሪ ናብቲ ቅድሚ ለበዳ ኮቪድ-19 ዝነበረ ደረጃ ከም ተመልሰ ይግለጽ ኣሎ። ለበዳ ኮሮና ቫይረስ ብደረጃ ዓለም ኣብ ጽላት ቱሪዝም ከቢድ ክሳራታት ከም ዘውረደን ቁጠበአን ብቐንዱ ኣብቲ ጽላት ዝምርኮስ ሃገራት ኣዝየን ከም ተሃስያን ጸብጸባት ይሕብሩ። ዝኸበርኩም ተኸታተልቲ ዜና ንምፍጻም ኣርስታቱ ኣማሕዳሪት ዞባ ሰሜናዊ ቀይሕ ባሕሪ ምስ ነበርቲ ዞባ ቁሮራ ኣብ ምድንፋዕ እቶታውነት ሕርሻ ተዘራሪባ። ሃገራዊ ትካል ሕርሻዊ ምርምር ሓልሓለ ኣብ ትግባረ መደባቱ ዘተየ ገምጋም ኣካይዱ። ኣብ ዞባ ዓንሰባ ብኣባላት ሃማደ ዝለምዐ ሕሩም ሕዛትታት ኣብ ጽቡቕ ደረጃ ከም ዝርከብ ተሓቢሩ። ማሊ፣ ኒጀርን ቡርኪና ፋሶን ሓባራዊ ወታደራዊ ኣሃዱ ኣብ ዶባተን ከዋፍራ ተሰማሚዐን። ኣሜሪካ፣ ኣውስትራልያ፣ ጃፓንን ህንድን ጸጥታዊ ዝምድና ንምድንፋዕ ዘኽእል ርክብ ኣካይደን። ስሪላንካ መጻራይ ነዳዲ ንምህናት ዘኽእል 3.7 ቢልዮን ዶላር ዝግመት ስምምዕ ምስ ቻይና ከቲማ። ዝኸበርኩም ተኸታተልቲ ዜና ተፈጺሙ ምስ ተረፉ መደባትና ሰላም።